ሻሎም ሻሎም ቤተሰብ እግዚአብሔር አምላክ ከመይ ቀኒኹም ሰላምን ጸጋን ናይ ክርስቶስ ምስኩልኹም ንሓውኹም ሰላሕ ዲኔ ሎሚ ንእሽተ ሓበሬታ ንኽበኩም ኢለያቴ ብዛዕባ ናይ መዓልቲ ቃል ድብል ካብ መጀመርታ ጀንዋሪ ጀሚርና ክሳብ ሕጂ ከቋረፀ ዝኸይድ ዘሎ ንጎንጎ ንፍኖ ፕሮግራም ከም ዘለና ትፈልጡ ኢኹም። ብዙሓት ሰባት ትከታተልዎ ኢኹም። እግዚኣብሔር ኣምላኽ ስሙ ይባርኽ። ስለዚ ዘና ቅድሚና ዘለዋ መዓልታት ቁርብ ፍልይ ዝበለ ነገር ክንገብር ስለድኾና እሱ ድማ ብናይ መንፈስ ቅዱስ መሪሕነትን ፍቓደን ስለድኾነ ማለት እዩ። ክብርን እግዚኣብሔር ኣምላኽ ይኹን። እዛ ናይ መዓልቲ ቃል ትብል ዘላ ፕሮግራምና ዘና ቅድሜና ዘለዋ 10 መዓልቲ ሜቢ ካብኡ ክቐፅል ይኸውን ኣይቅፅልን ካብቲ 10 መዓልቲ ንድሓር ክንርአ ኢና። ነገር ግን ዘና ቅድሜና ዘለዋ 10 መዓልቲ ፍልይ ብዝበለ መልክዑ ናባኹም ክመፅ እዩ። እሱ ድማ ሰብ ንጎንጎ ተሲኡ ንናይ እግዚኣብሔር ቃል ምእዋጅ ክላመድ ስለ ዘለዎ መንፈስ ቅዱስ ድማ ምእዋጅ ንክንላመድ ምእዋጅ ድማ ሰብ ኣብ ሂወቱ ንክጅምር ኣብታ ናይ መዓልቲ ቃል ድብል ንጎንጎ ናይ ኣዋጅ ግዜ ክንገብራ ኣብ ልብና ሓሳብ ስለ ደቆመጠልና ነዘና ቅድሜና ዘለዋ ዝተወሰነ ግዜ እታ ናይ መዓልቲ ቃል ኣዋጅ ክትከውን እያ ማለት እዩ። ስለዚ እሱ ከዓ ንምንታይ ዕላማ እዩ ንድሕር ኢልኩምኒ ካብቲ ሓደ ኣብ መንፈሳዊ ዓለም ክንዓቢ ዝገብረና ወይ ድማ ናይ እግዚኣብሄር ቃል ኣብ ሂወትና ስፍራ ክሕዝ ዝገብሮ ነቲ ቃል ብኣፍና ንእመኖ እንተኮይንና ብኣፍና ንእውጆ እንተኮይንና እቲ ቃል ኣብ ሂወትና ዝሰርሕ። ስለዚ እግዚኣብሄር ናይ ቃሉ ሓይሊ ኣብ ሂወትና ብሓይሊ ክሰርሕ ስለ ዝደሊ ዘሎ እዩ ምእዋጅ ክንመሃር ደልዩ ማለት እዩ። ክብርና ኣምላኽ ይኹን። ስለዚ ንጎንጎ እንዳተሳእኩም ንጎንጎ እንዳተሳእኩም እቲ ቓል እንዳሰማዕኩም ሞ ምሳይ ደ ድሕረይ ነቲ ቓል ኣውጅዎ። ድሕሪኡ ግን በቃ ምእዋጅ ሂወትኩም ክኸውን እዩ፣ ምእዋጅ ናብራኹም ክኸውን እዩ። መፅሓፍ ቅዱስ ኣመንኩ ስለዚ ድማ ተዛረብኩ እዩ ዝብል። ርኢኹም ኣሕዋት እቲ ቃል እንተዘይኣውጅካዮ እንተዘይተዛሪብካዮ ንኣፍካን ንሓሳብካን ኩሉ ግዜ እንተዘይተቋፃ ፂርዎ ክትነብሮ ይትኽእልን ኢኻ። ስለዚ እዚ ናይ መዓልቲ ቃል ኣዋጅ ዝብላእትየሉ ዘለኹ ማለት እዩ። ኢየሱስ ንዘለኣለም ጎይታ እዩ። እስኪ ሓደ ቃል ከም ብበልኩም ዕብራውያን ምዕራፍ 13 ጥቕሲ 5 ንሱ ባዕሉ ኣይክሓድገካን ዕሽሽ እውን ከቶ ኣይክብለካን እየ ኢሉ እሞ ንብረትኩም ብዘይ ፍቕሪ ገንዘብ ይኹን በቲ ዘለኩም ዕገቡ። ስለዚ ተቢዕና እግዚኣብሔር ረዳእየ እሞ ኣይክፈርህን እየ ሰብከ እንታይ ከይገብረኒ ንበል። ርኢኹም እቲ ሱ ዝበሎ ህይወትና ንክኸውን ንሕና ነቲ ሱ ዝበሎ እንታይ ንግበር ንበሎ። ኩነታት ዝብል ምድጋም ነቋርፅ፣ ድምፂ ጸላአ ምድጋም ብኣፍና ነቋርፆ፣ ዝስምዐና ብኣፍና ምድጋም ነቋርፆ። ኖ ኣምላኽና ዝብሎ ምባል ንኣፍና ነላምዶ፣ ምክንያቱ ፍረ ኣፍካ ክትበልዕ ኢኻ ስለ ዝብል ቃል ኣምላኽ። ስለዚ እዘና ቅድሜኹም ዘሎ 10 መዓልቲ ስረሐ ኢልኩም ንጎንጎ ነቲ ንሰዶ ኣትኹም ኣብ ናይ ጸሎት መንፈስ ኮንኩም ነቲ ቃል ደድሕረይ እንዳደጎምኩም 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 በቃ ናይ ኣዋጅ ዓለም ክትኣትውዎ ኢኹም። ናይ እግዚኣብሔር ቃል ምዝራብ ኣብኡ ዘሎ ሓይሊ ፕራክቲካሊ ኣብ ሂወትኩም ክትርእይዎ ኢኹም። ስለዚ እዘን 10 መዓልቲ ቅድሚኹም ዘለዋ ተጠቀሙለን፣ ኢንፋክት ጀሚርና ኣለና። ስለዚ እዘና ቅድሜና ዘለዋ መዓልትታት ከምቲ ኩሉ ግዜ ናተይ ስእሊ እንዳረኣኩም እንዳተዛረብኩ ትርኢኑ ዝነበርኩም ብካልእ መልክዕ ናተይ ስእሊ ክእለ እዩ ብናትና ሜድያ ደቃ ናበርዎ መገድሎ ብኡ መልክዕ ተኣዋጅ ብፅሑፍ ክልቀቀልኩም ክጅምር ማለት እዩ። ስለዚ ከመይ ተቀይሩት ፕሮግራም ኢልኩም ከይትዳናገሩ ን10 መዓልቲ ነዘና ቅድሜና ዘለዋ ዝተወሰና ግዜ ኢና ከምኡ ክንገብሮ ድሕሪኡ ክንፍቃድ ኮይታ ናብቲ ናይ ቀደም ናይ መዓልቲ ቃል ድብል ንቡር ፕሮግራምና ክንምለስ ኢና። ስለዚ በቲ ሜድያ ደቃ ናበርዎ መንገዲ ካብቲ ናይ መዓልቲ ቃል ፍልይ ብዝበለ መልክዕ ናይ መዓልቲ ኣዋጅ ክልቀቀልኩም ክጅምር እዩ። ኣውጁ ንዝኣውጅኩም ሞ ክትኮንዎ ኢኹም። ሻሎም።